ሰላም ከመላኹም ኣብ ርሑቕን ቀረባን ኮንኩም መደባትና ትከታተሉ ሎሚ ድማ ከም ትልሙድ ዕለታዊ ዜናታት ሒዘልኩም ቀሪበ ኣለኹም። ፈለማ ግን ቀነታት ዜና ናባኹም ከብል ኣብ ወረዳ ጸለምቲ በኮነረል ይትባረክ ዝመራሕ ናይ ብልጽግና ልኡኽ ንህዝቢ ዝገበሮ ነገር ኣገሪሙ። እዚ ጉዳይ እንታይ እዩ ናባኹም ከብሎ እየ። መራሒ ሓይልታት ፋኖ ዘመነ ካሴ ንጋዜጣ ቴምፕ ምስ ናይ ኦሮሞ፣ ትግራይ፣ ሶማሊ፣ ጉሙዝ፣ ዓፋር ሓይልታት ተኣኪብና ንስርዓት ብልጽግና ንምእላይ ዝኽእል ናይ ሓባር ምልውዋጥ ዘተ ኣካይድና ኣለና ክብል ገሊፆም። እዚ ጉዳይ ሰፊሕ ትንታነ ሒዘ ኣለኹ ክትሰምዕዎ ኢኹም። ስርዓት ብልጽግና ብከቢድ ወጥሪ ከም ዝኣተየ ተገሊፆም። መሽጥራዊ ኣኼባ ስርዓት ብልጽግና ሓይልታት ጽምዶ ተከቢባ ኣለኹ ዘስምዕ ሰበር ሓበሬታ ተሰሚዑሎ ክነስማዓኩም ኢና። ኣብ ክልል ኣምሓራ ብሰንኪ ዘሎ ውስብስብ ናይ ጸጥታ ኩነታት ኣብ ላዕለዋይ ናይ ፖሊስ ኣመራርሓ ናይ ሓላፍነት ምልዋጥ ተገይሩ። እዚ ጉዳይ ድማ ብምንታይ ምክንያት እዩ ሒዘልኩም ኣለኹ። እስካብ መጨረሻ ሓቢርኩም ክጽንሑ ንዓደምኩም ሳብስክራይብ እንዳገበርኩም መደባትና ተኸታተሉ። ናብ ዝራቶም ከሳግረኩም ብዕለተ 10 ሐምለ 2018 ዓመተ ምህረት ብኮነረል ይትባረክ ዝመራሕ ናይ ስርዓት ብልጽግና ልኡኽ ናብ ከባቢ ጸለምቲ ፍየል ውሃ ብምኻድ ንህዝቢ እቲ ከባቢ ኣኪቦም ናይ ውግእ ቅስቀሳ ክገበር ከም ዝወዓለ ካብቲ ቦታ ዝተረኸበ ሓበሬታ የረድእ። እቲ ልኡኽ ንህዝቢ ኣኪቡ ዘሕለፎ መልእኽቲ ወያነ ይመጽእ ኣሎ ከም ህዝቢ እንታይ ኢኹም ትሕግዙና ብምባል ኣብ ልዕሊ እቲ ህዝቢ ናይ ፍርሒ መንፈስን ምፍጣር ደገፍን ምሕታት ብልመና መልክዑ ክሰብኽ ውዒሉ ኣብ ውሽጥኹም ዘለዉ ንሕወሓት ዘምልኹ ካብ በፀባሕ ጀሚርኩም ኣውፅኦም ብምባል ኣብ መንጎ እቲ ሕብረተሰብ ናይ ጥርጣረ ናይ ውሽጢ ወጥሪ ክፈጠር ፈቲኑ ናይ ወፃኢ ወራሪ ዝመፀና ዘሎ ዝብል ናይ ምድንጋር ምክንያት ብምቕራም መንእሰይ እቲ ከባቢ ተወዲቡ ናብ ኩናት ክኣቱ ፃውዒት ኣቕሪቦም። ስርዓት ብልጽግና ኣብ ውሽጢ ዘሎ ናይ ወተሃደራዊ ዓቕሚ ብከቢድ ደረጃ ስለ ዝተመናመነ ነቲ ዝተበተነ ሰራዊቱ ንምእካብን ንምምላእን ኣብ ከባቢ ጸለምቲ ፍየል ውሃ ንዝርከብ ሕብረተሰብ ምስ ህዝብን መንግስትን ትግራይ ተዋጉእ ብምባል ናይ ምድንጋር መልእኽትታት ከመሓላልፍ ይፍትን ከም ዘሎ ንምፍላጥ ተኻኢሉ። እንተኾነ ግን እቲ ናይ ከባቢ ህዝቢ ጸላኢኡ ብደንቢ ዝፈልጥ ለባም ብምዃኑ ነቲ ናይቲ ስርዓት ናይ ሓሶት ቅስቀሳ ሙሉእ ብምሉእ ነፂግዎ ይርከብ። እቲ ስርዓት ንህዝቢ ኣኪቡ ናብ ውግእ ከእቱ ዝፅውዐሉ ዘሎ ኣብ መሬት ዘሎ ናይ ሰራዊት ዓቕሚ ብከቢድ ደረጃ ስለ ዝተመናመነ ህዝቢ ኣብ ጎኑ ኣሰሊፉ ንውጋእ ዝገብሮ ዘሎ ናይ መወዳእታ ፈተነ ብምዃኑ እዩ። መሬቱ ብጸላኢ ተወሪሩ ኣብ ከቢድ ጸገምን ጭቆናን ዘሎ ህዝቢ ፍየል ውሃ ጸላኢኡ ፈታዊኡ ኣጸቢቑ ዝለሊ ብምዃኑ ነቲ ብልጽግና ዝርግሖ ዘሎ ናይ ምድንጋር ወረታት ብንቑሕ መንፈስ ኣፍሽልዎ ኣሎ። እቲ ህዝቢ ኣብ ቀረባ መዓልቲ ኣብ ጎኒ ሰራዊቱን መንግስቱን ብምስላፍ ዓዱ ካብ ወራሪ ሓይሊ ሓራ ከም ዘውፅእ ናይቲ ጸላኢ መቓብር ኣብ ቀረባ ምዃኑ ኣረጋጊጹሎም። መራሒ ሓይልታት ፋኖ ዘመነ ካሴ ንስዊዘርላንዳዊት ጋዜጣ ቴምፕ ኣብ ዝሃቦ ቃል ንዝሓለፉ 8 ኣዋርሕ ካብ ዝተፈላለዩ ብሄራት ዝተወፃፅኡ ሓይልታት ማለት እውን ካብ ኦሮሞ፣ ትግራይ፣ ሶማልያ፣ ጉሙዝ፣ ዓፋር ካልኦትን ዝተወፃፅኡ ናይ ፖለቲካ ናይ ዕጡቓት ውዳበታት ምስ ፋኖ ብምስራሕ ንስርዓት ብልጽግና ንምቕባር ሰፊሕ ናይ ፖለቲካ ድርድር ክገብሩ ከም ዝጸንሑ ኣፍሊጡ። ዘመነ ካሴ ንጋዜጣ ቴምፕ ኣብ ዝሃቦ መግለጺ ንሕሉፋት 8 ኣዋርሕ ምስ ካብ 7 ዘይውሕዱ ናይ ፖለቲካን ወተሃደራዊ ውዳበታት ምስ ናይ ኦሮሞ፣ ሶማሌ፣ ጉሙዝ፣ ትግራይ፣ ዓፋርን ካልኦት ሓይልታትን ክካየድ ዝጸኒሐ ድርድር ተዛዚሞም ንስርዓት ብልጽግና ብሓባር ንምእላይ ድሕሪ ውድቀት እቲ ስርዓት ናይ ሓባር ሃገር ንምህናፅ ምስምምዖም ተገሊጾም። መራሕቲ ስርዓት ብልጽግና ጽምዶ እናተባህሉ ብስጋት ጫውጫው ዝብሉ ዘለዉ ዋና ምክንያት ኣብ መሬት ዘሎ ናይዞም ተኣኪቦም ዘለዉ ሓይልታት ብርቱዕ ናይ ፖለቲካ ወተሃደራዊ ዓቕሚ ብኣግባቡ ስለ ዝፈልጡ እዩ ክብል ተዛሪቡ። እዚ ብደረጃ ሃገር ዝተፈጠረ ናይ ሓባር ውዳብን ሓደ እዚ ምፍጣርን ኣብቲ ናይ ቃልሲ መስመር ዓብዪ ናይ ሓይሊ ሚዛን ምልዋጥ ዘምጽእ ምዕባለ ምዃኑ ተሓቢሩ። መራሕቲ ሓይልታት ፋኖ ዘመነ ካሴ ኣብ ዝሃቦ መግለጺ ስርዓት ኣብዪ ኣሕመድ ናይ ህዝቢ ደገፍ ይኹን ወተሃደራዊ ዓቕሚ ዘይብሉ በይኑ ዝተረፈ ናይ ጽንተት ስርዓት ምዃኑ ብምግላጽ መቓብር እቲ ስርዓት ብዞም ዝተወደቡ ናይ ጽምዶ ጥሙራት ሓይልታት ኣብ ቀረባ መዓልትታት ክካየድ ምዃኑ ኣፍሊጦም። ወሲኹ እውን ምስ ህዝቢ ትግራይ ይኹን ምስ ካልኦት ህዝብታት ኢትዮጵያ ዝኾነ ይኹን ጽላእትን ባእስን ከም ዘይብሎምን እቲ ቀንዲ ቃልሶም ምስ ጨቋኒ ስርዓት ብልጽግና ጥራሕ ምዃኑ ኣረጋጊጾም።
ስርዓት ብልጽግና ናይ ህዝቢ ደገፍን ወተሃደራዊ ዓቕሚ ስለ ዝተመናመኖም ብናይዞም ተኣኪቦም ዘለዉ ጥሙራት ሓይልታት ኣቢሉ መቓብሩ ኣብ ቀረባ መዓልትታት ክኣቲ ምዃኑ ተገሊጾም ሓይልታት ፋኖ ምስ ህዝቢ ትግራይ ኮነ ምስ ካልኦት ብሄራት ዝኾነ ናይ ጽላእቲ ፖለቲካ ከም ዘይብሎም ብምግላጽ ናይ ሓባር ጸላእዮም እቲ ናይ ኣብዪ ኣሕመድ ስርዓት ጥራሕ ምዃኑ ተሓቢሮም ህዝቢ ኣምሓራ ከምቲ ወትሩ ዝገብሮ ኣብ ጎኒ ደቁ ፋኖ ደው ብምባል ወተሃደራዊ ስነልቦናዊ ደገፍ ከጠናኽርን ምስ ህዝቢ ትግራይን ካልኦት ኣሕዋቱ ህዝብታትን ብሰላም ብምክባር ክደናገጽ ጸውዒት ኣቕሪቡ ኣዘዝቲ ሰራዊት ብልጽግና ኣብ ህጹጽ ኣኼባ ቀኒዮም ኣለዉ ዝብል ሓበሬታ ድሮ ልሒቑ ወፂኡ ከም ዘለዎ ተገሊጾም እዚ ብሓለቓ ስታፍ ኢታማጆር ብርሃኑ ጁላ ዝተመርሐ ህጹጽ ኣኼባ ንኣብ ባይታ ዘሎ ህልው ወተሃደራዊ ኩነታት ንምግምጋም ሓድሽ ስትራቴጂ ንምህናፅ ዓሊሙ ዝተኻይደ ኮይኑ ኣብ ሰለስተ መሰረታዊ ነጥቢ ተዛትዩ ገምጊሙሎም ሓደ ሓይልታት ጽምዶ ካብ ምዕራብ ብደቡባት ሱዳን ካብ ሰሜን ብግንባር ራያ ኣላማጣ ካብ ምብራቕ ድማ ብቡሬ ሚለን ሰፊሕ ምድላዋት ገይሮም ምህላዎም ገምጊሞም ክልተ ኣብ ውሽጢ ክልል ኣምሓራ ዝካየድ ዘሎ ግጥም ሓይልታት ፋኖ ካብ ቅዲ ደባይ ኩናት ወፂኦም ኣብ ንጡፍ ናይ ፀረ መጥቃዕቲ ስትራቴጂ ምእተዎም ካብ ትግራይን ኤርትራን ግብፅን ሰፊሕ ደገፍ ይግበረሎም ምህላው ገምጊሞም ክሰለስተ ኣብ ግንባር ራያ ኣላማጣ ጎቦታት ዘቡል ዝተረኣየ ምንቅስቓስ ነሰራዊት ብልጽግና ኣብ ሙሉእ ከበባ ክእቱ ዝኽእል ኩነታት ምህላውን ኣህዱታት ሰራዊት ትግራይ ብፍላይ ድማ ኣርሚ 31 ንጡፍ ምንቅስቓስ ብምግባር ኣብ ልዕሊ ኣህዱታት ፌደራል ከቢድ ሓደጋ ፈጢራ ምህላዋ ገምጊሞም በዚ መሰረት ድማ ሰራዊት ብልጽግና ካብ ዝፀንሖ መስመራት ኣስሊቑ ናብ ምክልኻል ዕርድታት ክስዕብ በዚ መሰረት ካብ ግንባር ራያ ኣላማጣ ወፂኦም ንከተማ ወልድያ ንቕድሚት ገዲፎም ኣብ ከባቢ መርሳ ዕርድታት ክሕዝ ተቐሲሙ ኣሎ ኣብ መስርሕ ምንሰሓብ ሓይልታት ፋኖ ኣብ ልዕሊ ሰራዊት ብልጽግና ሃንደበታዊ መጥቃዕቲ ብምኽፋት ነቲ መስመራት ሓዲጎም ነድሕሪ ዘስሕብ ዝነበረ ኣሃዱ ብምውቃዕ ኣብ ልዕሊኡ ሰፊሕ ሰፍ ዘይብል ክሳራ ኣውሪዶም እዮም ኣብ ስርሒት ሓይልታት ፋኖ 19 ኣባላት ሰራዊት ስምረት ከም ዝተማረኹ እውን ከፍልጡ ክኢሎም ኣሎም ኣብቲ ካልኣይ ውሳነ استراتيجيكاዊ መስመራት ሚለ ከይዕፀው ዝሰግአ ብልጽግና ናብ ጭፍራ ስዒቡ ኣብ ጭፍራ ክዕርድ ወሲኑሎ ብኻልእ ወገን ድማ ድሕሪ ዘየዳግም ጽፍዒት ሸረሪና ሰራዊት ብልጽግና ብምዕራብ ኣቢሉ ናብ ትግራይ ንምእታው ዝነበሮ ውጥን ገዲፉ ናብ መከላኸሊ ዕርድታት ክስሕብ ወሲኑሎ ኣብ መወዳእታ ነዚ ንልዕሊ 2 ዓመት ዋሓትኩም እንዳበለ ክፈክርን ክዕግግን ፀንሐ ስርዓት ብልጽግና ዘይዘበኑ መጺዎ ልክዕ ከም ዝበንያ ግርምቢጥ ንዓቐብ ክምርሽ ጀሚሩሎ ሓይልታት ጽምዶ ድማ ብግብሪ ኣብ ባይታ ነዚ መሃኒኑ ኣጥፊኡ ዘሎ ሰራዊት እግሩን እንዳተኸተሉ ክብትንዎ ይረኣዩ ኣለዉ ኣብ ክልል ኣምሓራ ዘለዉ ስብስብን እናተላወጠ ኣብ ዝኸለሉ ዘሎ ናይ ፀጥታ ኩነታት መንግስቲ እቲ ክልል ኣብ ላዕለዋይ ናይ ፀጥታ መዋቕሩ ናብ ሓላፍነት ምልዋጥ ከም ዝገበረ ገሊጹ ዋና ጠቕላሊ መምርሒ ኣዛዚ ፖሊስ ኮሚሽን ክልል ኣምሓራ ዝነበሩ ኮሚሽነር ጀነራል ዘላለም መንግስቴ ካብ ሓላፍነቶም ዝተኣለይሉ እንትኾኑ ኣብ ክንዶም ድማ ናይ ሌተናል ጀነራል ጠጋቡ ይልማ ሓድሽ ኮሚሽን ፖሊስ እቲ ክልል ኮይኖም ከም ዝተሸሙ ናይ ውሽጢ ሓበሬታታት ኣረጋጊጾም ኮሚሽነር ጀነራል ዘላለም መንግስቴ ነቲ ክልል ክመርሑ ዝፀንሑ ናይ ፖሊስ ኮሚሽን ሓላፍነቱ ክለቁ ተገይሩ ኣብ ቦታኦም ናይ ወተሃደራዊ ኮሚሽን ዝኾነ ሌተናል ጀነራል ጥጋቡ ይልማ ሓድሽ ኮሚሽን ፖሊስ ክልል ኣምሓራ ኮይኖም ተሸሞም ኣለዉ እዚ ኣብ ላዕለዎት ኣመራርሓ ፀጥታ ዝተገበረ ናይ ሓላፍነት ምልዋጥ ኣብቲ ክልል ምስ ዘሎ ብርቱዕ ናይ ፀጥታ ወጥሪ ወተሃደራዊ ምንቅስቓስ ተኣሳሲሩ ዝተወሰደ ስጉምቲ ምዃኑ ተሓቢሮም ብሓይልታት ጽምዶን ብሓይልታት ፋኖን ኣብ ከቢድ ወተሃደራዊ ፖለቲካዊ ስጋእ ዝወደቐ ስርዓት ብልጽግና ኣብ ክልል ኣምሓራ ዝነበሩ ኮሚሽነር ፖሊስ ብምብላይ ኣብ ቦታኦም ሓድሽ ኣዛዚ ሸይሙሎም ፖለቲካውያን ተንተንቲ ከም ዝሕብርዎም እዚ ስጉምቲ እቲ ስርዓት መንበር ስልጣን ንምሕላው ብዝሓደሮ ከቢድ ጥርጣረ ፍርሒ ዝገበሮ ምዃኑ የረድኡ እቲ ስርዓት ነቲ ዝነበሮ ኮሚሽን ዘላዕለሉ ዋና ምክንያት እቲ ናይቲ ክልል ናይ ፀጥታ መዋቕር ብግቡእ ክሰርሕ ብዘይምካሉ ህዝቢ ኣምሓራ ብጎኒ ሓይልታት ፋኖ ክስልፍ ብምዃሉን እቲ ኮሚሽን ሕፅረት ነይሩ ብምባል ስለ ዝገመተ እዩ እቲ ስርዓት ኣብ ልዕሊ እቲ ዝነበረ ኣመራርሓ ንሓይልታት ፋኖ እናሓገዘ ወይ ናቶም ተልእኮ እናፈፀመ ክኸውን ይኽእል እዩ ብዝብል ከቢድ ናይ ውሽጢ ጥርጣረ
ስጋኣትን ስለ ዝሓደሮ ካብ ስልጣኑ ከም ዘዕለዮ ገሊፆም እዚ ብልጽግና ኣብ ላዕለዋይ ናይ ጸጥታ መቓውር ዝገብሮ ናይ ኮሚሽን ምልውዋጥ ኣብ ክልል ኣምሓራ ዘሎ ናይ ጸጥታ ውድቀት ንምሽፋን ብወተሃደራዊ መኮነን ኣቢሉ ቁፅፅር ንምጥንኻር መንበረ ስልጣን ንምውሓስ ዝገብሮ ዘሎ ናይ መወዳእታት ስጉምቲ ምዃኑ ተሓቢሩ እምበር ከሰ ክቡራት ተኸታተልትና እቲ ሎሚ ዝነበረ መደኣና ኣብዚ ወዲኡ ኣለኹም እስካብ ሕጂ ዝተኸታተልኩም ዳመስግኑ ካብ ዝክፍለየኩም ብሩኽ ቅነም